ሰላም፣ ከመይ ቀኒኹም ክቡራት ተዓዘብቲ? ሎሚ ብዛዕባ ሓደ ኣብ ህይወትና መዓልታዊ ዘጋጥመና ዓብዪ ፈተና ክንዛረብ ኢና። ንሱ ድማ ንዘየኽብሩኻ ሰባት ብኸመይ ትሕዞም ዝብል እዩ። ኣብዛ ዓለም እዚ ክንነብር ክብርን ማዕረግን ብልማኖ ወይ ብናጻ ዝዕደል ህያብ ኣይኮነን። ዓለም ወርቃዊ ጻሕሊ ኣዳልያ እንካ ክብረትካ ኢላ ኣይትህበካን እያ። ንስኻ ክሳብ ዘይተጋደልካላን ብልሓት ዘይተጠቐምካላን ማንም ሰብ ብናጻ ኣየኽብረካን እዩ። መብዛሕትኡ ግዜ ሰባት ኣብ ዙርያኻ ኮይኖም ክዕዘቡኻ ከለዉ ክንደይ ዝኣክል ሰናይ ልቢ ከም ዘለካ ዘይኮነስ ክንደይ ዝኣክል ጽኑዕ ስነ ልቦናን ስትራተጅን ከም ዘለካ እዮም ዝርእዩኻ። ሰባት ከምቲ ንስኻ ብገርህነትካ እትሓስቦ ጽቡቕ መንገዲ ኣይኮኑን ዝጓዓዙ። ኣብ ታሪኽ ወዲ ሰብ ብዛዕባ ስልጣን፣ ሓይልን ሰብኣዊ ባህርያትን ብዓሚቕ ብምጽናዕ ዝፍለጥ ሓደ ዓብዪ ጠቢብ ኣሎ። ንሱ ድማ እቲ ኢጣልያዊ ፈላስፋ ኒኮሎ ማኪያቬሊ እዩ። ፍልስፍና ማኪያቬሊ ጨካን ወይ መላኺ ተባሂሉ ክውቀስ ይረአ እዩ። ነገር ግን ንክውንነት ወዲ ሰብ ከይሓብአ ቃል ብቓል ዘቐምጥ ፍልስፍና እዩ። ሎሚ ንዓኻ ዘየኽብሩኻ፣ ቃላት ዝድርብዩልካ፣ ክብርኻ ዝትንክፉ ወይ ብትሑት ዓይኒ ዝርእዩኻ ሰባት ብኸመይ ብስትራተጅን ብስነ ልቦናዊ ብልሓትን ከም እትንበርክኾም ዘርእዩ ሸውዓተ ሓያላት ነጥብታት ብሰፊሑ መብራህርሂ ክንርእዮም ኢና። ነዞም ነጥብታት እዚኦም እንተተግቢርካዮም፣ እቲ ሎሚ ዘየኽብረካ ዘሎ ሰብ ጽባሕ ድንበርካ ክሓልፍ፣ ክጥንቀቕን ክፈርሐካን ከምኡ ድማ ከኽብረካን ከም ዝኽእል ብምሉእ ድምፂ ዘረጋግጹ እዮም። ነጥቢ 1፣ ስቕታ ብዝግባእ ልመድ። ቀዳማይ ነጥቢ፣ ንዘየኽብሩኻ ሰባት ክትህቦም ዘለካ ዝዓበየ ግብረ መልሲ ስቕታ እዩ። ሓደ ሰብ ብዘረባ ክወግአካ ከሎ፣ ከነኣእሰካ ከሎ ወይ ድንበሩ ሓሊፉ ከላግጸካ ከሎ፣ እቲ ቀዳማይ ዝመጸካ ስምዒት እንታይ እዩ? ብቁጥዐ ምምላስ፣ ቃላት ምስንዳው ወይ ምባኣስ እዩ። ማኪያቬሊ ግን እዚ ዓብዪ ስሕተት እዩ ይብለና። ብቁጥዐ ክትምልስ ከለኻ ነቲ ዘጥቃዓካ ዘሎ ሰብ ጸዓትካን ጉልበትካን ኢኻ እትህቦ። ንሱ ዝደልዮ ነገር እንተሃልዩ ንዓኻ ካብ መስመር ከውፀካ እዩ። ስቕታ ድኽመት ኣይኮነን። ስቕታ ማለት ኣብ መንጎኻን ኣብ መንጎ እቲ ዘየኽብረካ ዘሎ ሰብን ዓብዪ ናይ ስነ ልቦና ክፍተት ወይ ከዓ ቫኪዩም ምፍጣር ማለት እዩ። እቲ ዘነኣእሰካ ዘሎ ሰብ ካባኻ ግብረ መልሲ ወይ ከዓ ሪያክሽን እዩ ዝጽበ። ንስኻ ግን ሱቕ ምስ እትብል እንታይ ይሓስብ ኣሎ፣ እንታይ ክገብር እዩ ኢሉ ባዕሉ ኣብ ውሽጡ ክጭነቕን ክፈርሕን ክጅምር እዩ። ኣብ ስራሕ ቦታኻ ወይ ኣብ ማሕበራዊ ህይወትካ ሓደ ሰብ ንዓኻ ንምንዓቕ ላግጺ ዝተመልኦ ዘረባ እንተተዛሪቡካ፣ ብቁጥዐ ኣብ ክንዲ ምምላስ ንሓጺር ሰኮንድታት ሱቕ ኢልካ ብስርዓት ዓይኒ ዓይኑ ተመልከቶ። ድሕሪኡ ዋላ ሓንቲ ከይመለስካሉ ናብ ስራሕኻ ተመለስ። እዚ ስቕታ እዚ ካብ 100 ቃላት ንላዕሊ ሓይሊ ኣለዎ። ንሳቶም ክርድእዎ ናብ ዘይክእሉ ናይ ስነ ልቦና ደረጃ እዩ ዘብጽሖም። ስቕታ ማለት ንስኻትኩም ካባይ እትረኽብዎ ግብረ መልሲ የብልኩምን፣ ኣነ ኣብ ናተይ ዓለም እዩ ዋጋይ ዝብል ሓያል መልእኽቲ እዩ ዘለዎ። ነጥቢ 2፣ ካብ ምፍቃር ምፍራሕ ይበልጽ። ማኪያቬሊ ኣብቲ ዘ ፕሪንስ ወይ ከዓ ንጉስ ወይ ከዓ ልኡል ዝተባህለ ፍሉይ መጽሓፉ ሓደ ህቡብ ጥቕሲ ኣለዎ። ክትፍቀርን ክትፍራሕን ክልቲኡ እንተዘይክኢልካ ካብ ምፍቃር ምፍራሕ ይበልጽ ዝብል እዩ። እዚ ማለት እንታይ ማለት እዩ? ኣብዚ ዓለም እዚ ንኹሉ ሰብ ጽቡቕ ክትከውን፣ ንኹሉ ሰብ ክተሐጉስን እንተፈቲንካ፣ ሰባት ክንዕቑኻን ከም ድላዮም ክጥቀሙልካን ዓብዪ ዕድል ኣለዎ። ሰባት ነቲ ብሕያውነቱ ጥራሕ ዝፍለጥ ሰብ ይንዕቕዎ እዮም። ነቲ ድንበሩ ዝሕሉ ጽኑዕ ውሳነ ዝውስን ሰብ ግን ይፈርሕዎ እዮም። እዚ ፍርሓት እዚ ማለት ሰባት ኣሸበርቲ ክንከውን ኣለና ማለት ኣይኮነን። እዚ ፍርሓት እዚ ናይ ክብረት ፍርሓት እዩ። ሰባት እዚ ሰብ እዚ ድንበሩ እንተሓሊፈዮ ጽኑዕ ውሳነ ካብ ምውሳን ንድሕሪት ኣይብልን እዩ ኢሎም ክፈልጡ ኣለዎም። ዘየኽብረካ ሰብ ሙሉእ ብሙሉእ ከተሐጉሶ ወይ ክትከናኸኖ የብልካን። ሓደ ሰብ በደል ከም ዝፈጸመ እንዳፈለጠ እንተደጊምዎ ካልኣይ ግዜ ብገርህነት ምሕላፍ ዋጋ የብሉን። ንሳቶም ንዓኻ ንምንዓቕ ውዲት ክሰርሑ ከለዉ ንስኻ ድማ ድንበርካ ኣስምር። እዚ መስመር እዚ እንተሓሊፍካዮ ስጉምቲ ክወስድ እየ ዝብል ጽኑዕ ባህሪ ክህልወካ ኣለዎ። ነጥቢ 3፣ ካብቲ ዝበሉኻ ንላዕሊ ኮይንካ ተራኸብ። Focus on your growth። ናይ ሕነ ምፍዳይ ዝበለጸ መግቢ ዓወት እዩ። ብዙሓት ሰባት ሓደ ሰብ ምስ ዘየኽብሮም ምስኡ ክበኣሱ፣ ከማኽሩ ወይ ሕነ ክፈድዩ ግዜኦም የጥፍኡ። ማኪያቬሊ ግን ሓደ ሓያል መራሒ ካብ ዕንቅፋታት ዘይኮነስ ኣብ ራሕኡን ኣብ ራእዩን ጥራሕ እዩ ትኹረት ዝገብር ይብለና። ነፍሲ ወከፍ ምስቶም ዘየኽብሩኻ ሰባት እተጥፍኣ ደቂቕ ካባኻ ዝተሰርቀት ክብርቲ ግዜ እያ። እቲ ዝበለጸ ሕነ ምፍዳይ ንሳቶም ኣብ ዘይረኽብዎ ደረጃ ፍልጠት፣ ሃብትን ዓወትን ክትበጽሕ ከለኻ እዩ። ንሳቶም ብዛዕባኻ ሕማቕ ክዛረቡን ከነኣእሱኻን ከለዉ፣ ንስኻ ግን ጸዓትካ ኩሉ ናብ ነብስኻ ምዕባይ ወይ እውን ፐርሰናል ግሮውዝ ኣውዕሎ። ንሳቶም ብትሑት ደረጃ ክትተርፍ ክጽበዩኻ ከለዉ፣ ንስኻ ግን ብስራሕኻን ብዓወትካን መልሲ ሃቦም። ንሳቶም ብዛዕባኻ ክዛረቡ ከለዉ፣ ንስኻ ጸወታኻ ወይ እውን ስራሕኻ ቀጽል። እዚ ድማ ንሳቶም ዘይኮኑስ ንስኻ ምዕዋትካን ላዕለዋይ ኢድ ምሓዝካን ዘረጋግጽ ዓብዪ ብልሓት እዩ። ብተግባርካ ጥራሕ ተዛረብ። "Win through actions, not arguments" ይብለና። ኣብዚ ሓደ ዓብዪ ናይ ዳርክ ሳይኮሎጂ ብልሓት ክነግረኩም። ምስ ዘየኽብሩኻ ሰባት ፈጺምካ ክትከራኸር ኣይግባኣካን። ሓቅነትካ ከተረድእ ኣይትፈትን። ክትከራኸር ከለኻ ነቲ ሰብ ንዓኻ ንምስዓር ዘለዎ ናይ ውሽጢ ድሌት ኢኻ እተበራብሮ። ብዘረባ ሰብ ክትኣምን ኣይትኽእልን ኢኻ፣ ምኽንያቱ ሰባት ዝሰምዑኻ ብናቶም ናይ ቅንኢ ወይ ናይ ትዕቢት መነጽር እዮም። ማኪያቬሊ ከም ዝብሎ፣ ሓቀኛ ሓይሊ ብሓይሊ መንገዲ ወይ እውን ብተግባር እዩ ዝሰርሕ። ስምዒትካ ከይቆጻጸረካ ተጠንቀቕ፣ ተረጋጋዕ። ሓደ ሰብ ክስዕረካ ዝገብሮ እቲ ናትካ ምርግጋዕ፣ ንጽህናን ጥንካረን እዩ። ንሳቶም ብቓላት ክዛረቡ ከለዉ፣ ንስኻ ብተግባርነት ኣርእዮም። ሰባት ብብዙሕ ዋዕዋዕ ብዘረባ ዘይኮነስ ብግብሪ እዮም ዝግረሙን ዝንብርከኹን። ዘረባ ሓላፊ እዩ፣ ተግባር ግን ታሪኽ ኮይኑ እዩ ዝተርፍ። ነጥቢ 5፣ ዝናኻ ወይ ስምካ ሓሉ። Guard your reputation። ሓደ ሓደ ግዜ ስቕታ ጥራሕ እኹል ዘይኮነሉ እዋን ኣሎ። ንሱ ድማ ዝናኻ ወይ ስምካ ክድፈር ከሎ እዩ። ማኪያቬሊ ከም ዝበሎ፣ ዝና ወይ እውን ሪፒዩቴሽን መሰረት ናይ ኩሉ ሓይልን ስልጣንን ወዲ ሰብ እዩ። ገንዘብካ እንተጥፊእኻ ክትመልሶ ትኽእል ኢኻ። ስልጣንካ እንተጥፊእኻ ክትመልሶ ትኽእል ኢኻ። ስሙን ክብሩን ዘጥፍአ ሰብ ግን ኩሉ ነገሩ እዩ ዝጠፍእ። ሰባት ክደፍሩኻን ስምካ ከጸልሙን ከለዉ፣ ዝናኻ ከይጠፍእ ብጥበብ ክትከላኸል ኣለካ። እዚ ማለት ግን ኩሉ ግዜ ክትበኣስ ኣለካ ማለት ኣይኮነን። እዚ ናይ ብልሓት መሳርሒ እዩ። ንስኻ ኣብ ቅድሚ ሕብረተሰብ ብንጽህናኻ፣ ብተኣማንነትካን ብስራሕኻን ክትርከብ ከለኻ፣ እቲ ንሳቶም ክፈጥሩልካ ዝደልዩ ናይ ሓሶት ምስሊ ባዕሉ ክፈሽል እዩ። ናትካ ኣወንታዊ ባህሪ እቲ ዝበለጸ ናይ ምክልኻል ብልሓት እዩ። ዓለም ንዓኻ ከተሐጉሰካ ትደሊ እያ፣ ግን ውሽጥኻን መንነትካን ባዕልኻ ክትፈልጦን ክትሕልዎን ኣለካ። ነጥቢ 6፣ ግዲ ዘይብልካ ኩን። The rule of indifference። እዚ መበል ሻድሻይ ነጥቢ ናይ መወዳእታን ናይ ሓይሊ ጫፍን እዩ። ንሱ ድማ ግድነት ዘይምሃብ እዩ። እዚ ማለት ኢንዲፍረንስ ማለት እዩ። ምንም ከም ዘይገደሰካ ኮንካ ተመላለስ። ሰባት ብዛዕባኻ ስለ ዝጨነቖም ወይ ስለ ዝቐንኡ እዮም ዘየኽብሩኻ። ንስኻ ግን መንነትካ ንምርግጋጽ ኣብ ሰባት ኣይትጸጋዕ። ካብታቶም ተጸባዪ ኣይትኹን። ኩሉ ግዜ ሕርቃን ወይ ኲናት እንተተሰሚዑካ፣ ፈጺምካ ስምዒትካ ኣይተርእዮም። እዚ ደረጃ ዳርክ ሳይኮሎጂ ይበሃል። ምንም ከም ዘይደለኻ፣ ግዲ ከም ዘይብልካን ከተርእዮም ከለኻ፣ ካብቲ ናቶም መዐቀኒ ወይ እውን ስታንዳርድ ትወጽእ ኣለኻ ማለት እዩ። ንሳቶም ንዓኻ ንምንዓቕ ዝገብርዎ ጻዕሪ ዋጋ ከም ዘይብሉ ክርእዩ ከለዉ፣ እቲ ሓይሊ ናብ ኢድካ እዩ ዝመጽእ። ኣብዚ ደረጃ እዚ ሰባት ዋጋኻን ክብረትካን ይርድኡ። ፍጹም ስምዒታዊ ኣይትኹን። ምርግጋእ ዓብዪ ናይ ዓወት መሳርሕን ፍጹም መንገድን እዩ። ነጥቢ 7፣ ብጥበብን ዓርሰ ምርግጋእን ተጠቐመሎም። ሰባት መብዛሕትኡ ግዜ ስነ ስርዓት የብሎምን። ብናይ ሰባት ግዜያዊ ባህሪ ክትግረም የብልካን። ሰባት ክደፍሩኻ ከለዉ፣ እቶም ኣንጻርካ ዝነበሩ ድልድላት እዮም ዘፍርሱ ዘለዉ። ዓለም እንታይነታ ክሳብ ትፈልጥ፣ ባህሪ ሰብ ንምቕያር ኣይትጽዓር። እዚ ከንቱ ድኻም እዩ። እቲ ኩነታት ክሳብ ዝመዓራረየልካ ግን ተረጋጊዕካ ኣስተውዕለሎም። ምኽንያቱ ንሳቶም በቲ ገዛእ ቁጥዓኦምን ትዕቢቶምን ባዕሎም ክፈርሱ እዮም። ሰባት ድማ ኩሉ ግዜ ይዕዘቡ ኣለዉ። ክብረትካ ነዊሕ ህይወት ክህልዎ እንተደሊኻ ተዓገስ። ምስ ሰባት ክትሰርሕ ከለኻ፣ እቶም ዘየኽብሩኻ ሰባት ከይተረፉ ናብ ረብሓኻን ናብ ዓወትካን ክትጥቀመሎም ፈትን። እዚ ናይ ዓወትካ መጀመርያ ክኸውን እዩ። ክቡራት ተዓዘብቲ፣ እዚ መልእኽቲ እዚ ንዓኻ እዩ። ንዓኻ ዋጋ ንዘይህቡኻ ሰባት ክብሪ ኣይወሃብን እዩ። ካብ ድሕሪ ሕጂ ማንም ንዓኻ ዘየኽብር ሰብ ኣይተኽብር። ድንበርካ ሓሉ፣ ብስቕታኻን ትዕግስትኻን ቅጽዓዮም፣ ብግብሪ ድማ ኣንበርክኮም። ነዚ ቪድዮ እዚ እንተፈቲኻዮን መምሃሪ ኮይኑ እንተረኺብካዮን ላይክ ግበሮ። ንዓኻን ንመሓዙትካን ዝጠቅም ኣተሓሳስባ ዝቕይር ተመሳሳሊ ትሕዝቶ ንምክትታል ድማ ሳብስክራይብ ብምግባር እታ ናይ ደወል ምልክት ምጥዋቕን ኣይትረስዕ። ኣብ ዝቕጽል ቪድዮ ብኻሊእ መምሃሪ ኣርእስቲ ክሳብ እንራኸብ ሰላምን ጥዕናን ንዓኹም። የቐንየለይ።